ቅዱስ አሐዱ አምላክ አሜን። ሰብዓቱ አጽርሐ መስቀል ሸውዓተ ቃላት ጎይታ ኣብ መስቀል ብብፁዕ ወቅዱስ አቡነ ሸኖዳ ሳልሳይ መበል 17 ፓትርያርክ መንበረ ቅዱስ ማርቆስ ኦርቶዶክሳዊት ቤተ ክርስቲያን ዘእስክንድርያ። ትርጉም ቤት ፍቅሪ እግዚአብሔር። ምእንቲ እዚ ብጻይነት ናይልካ ዘክረኒ ኣነ ኣብ ጎንኻ ምስቃለይ ንዓኻ ውርደት እዩ። ንዓይ ግን ምንጪ ዘለኣለማዊ ሓበነ ይኮነ። በዘን ኣብ ጎንኻ ዝኾን ኩለን ውሕዳት ሰዓታት ዕጉብ እየ። ግን ድማ መበገሲ ናይ ነዊሕ ዝጸንሕ ዕርክነት ክኾነለይ ምተመነኹ። ዘክረኒ ቅድሚኡ ዝምድና ምንባሩ ዘመልክት ቃል እዩ። ንዘይፈልጠካ ዘክረኒ ኣይትብሎን ኢኻ እሞ ቀዲምካ ትፈልጠኒ ኢኻ። ኣብ መዛግብትኻ ተጻሒፈ ኣብ ከብዲ ኢድካ እውን ተቐሪጸ ኣለኹ ማለት እዩ። ትንቢተ ኢሳይያስ ምዕራፍ 49 ቁጥሪ 16 ጎይታ እቲ ምስ በደለኛታት እተቖጽረ ንስኻ ኢኻ። ኢሳይያስ 53 ቁጥሪ 12 ምስ ሓጥእ ሰብ ምስቃልካ ንዓኻ ከም ውርደት ክቝጸር ከሎ ንዓይ ግን ምንጪ ጸጋን ሓጐሰይን እዩ። ዋላ ኣብ መስቀል እውን እንተኾነ ኣብ ጥቓኻ ምዃነይ ግን ክንደይ እዩ ደስ ዝብል። ንኹሉ ቃንዛ ዘቃልል እዩ እሞ መንፈስካ ኣብ መላእ ኣካላተይ ዘሊኦ ክሃንጸኒ ክቐድሰንን ናብ ሓድሽ ሰብነት ክቐይረንን እንከሎ ይስምዓኒ ኣሎ እምበር እቲ ካልእ ቃንዛስ ኣይስምዓነን ዘሎ። ንስኻ ልክዕ ከም ጭራ ፀሓይ ኢኻ። ጭራ ፀሓይ ኣብ ረሳሕ ኣካላት እንተዓሪፉ የጽርዮም፣ ባዕሉ ግን ፈጺሙ ኣይብከልን እዩ። ኣነ ብሓቂ ንዕርክነትካ ዝምነ ሰብ እየ። ቅድሚ ሕዚ እንተ ዝፈልጠካ ክንደይ ጽቡቕ ነይሩ። ስለዚ ዘክረኒ። ኩሉ ምሳና ዘሎ ሰብ ምስ ዘይሽፍታ ተጸምቢሩ ዘክረኒ እንተ ዝብል ጽቡቕ ነይሩ ኢለ ይምነ። ኣብ ርሑቕ ዓዲ ዝነብር ጥፉእ ውሉድ ከም ዘለካ ዘክር። ነቲ ካብ ቤትካ ዝተፈልየ መጠፋፊ ኣገልጋሊ ዘክሮ። ምእንቲ ክተልዕለንን መንፈሰይ ክትምልሰንን ኣብ ግዜ ድኻመይ ውርደተይ ባርነተይን ውድቀተይን ዘክረኒ። ዝዝክረኒ ሰብ የብለይን እሞ ዘክረኒ። ጐይታዬ እቲ ማይ ምስ ተንቀሳቐሰ ናብቲ ማይ ዝወርደኒ ሰብ የብለይን። ኣነ ክሳብ ዝመጽእ ድማ ካልእ ቀዲሙኒ ይወርድ። ዮሐንስ ምዕራፍ 5 ቁጥሪ 7 ታሪኽ እዚ ሽፍታ እዚ ተግባራት ሰብ ኣብ ግዜ ሞቱ ከም ዝፍለእ እዩ ዘመልክት። እዚ ሽፍታ ቁርብ ጸኒሑ ከም ዝመውት ስለ ዝፈለጠ እዩ ንጐይታ ዘኪሩ ዝተናስሐ ዝብል ሰብ ክህሉ ይኽእል እዩ። እቲ ብጸጋሙ ዝነበረ ካልእ ገበነኛ እውን እኮ ኣብ ኣፍ ሞት እዩ ነይሩ። ይኹን እምበር ከምቲ መጽሓፍ ቅዱስ ዝብሎ ንክርስቶስ የላግጸሉ ነበረ። ንኣምላኽ ፈጺሙ ኣይፈርሐን እሞ ብዛዕባ ዘለዓለማዊ ሕይወቱ እውን ቁርብ እኳ ኣይተጨነቐን። የግዳስ ነቲ ዘይረብሕ ሕይወቱ ዳግማይ ምእንቲ ክጅምር ካብ መስቀል ንኽገላገል ጥራእዩ ተጨኒቑ ነይሩ። ስለዚ ድማ ንስኻ ክርስቶስ እንተኾይንካስ ንርእስኻን ንዓና ናድሐን እናበለ ይሕንጭጨሉ ነበረ። ሉቃስ ምዕራፍ 23 ቁጥሪ 12 ኣብዚ እዋን እዩ ብብጻዩ ዝተገሰጸ። ኣብ ግዜ ሞቱ ፈጺሙ ኣይተናስሐን። እኳ ደኣስ ልክዕ ስቓይ ከም ዘይርድኦ ሰብ ካልእ በደል ወሰኸ። ስቓይ ብስጋዊ ረሕቐት እቲ ብጸጋሙ ዝነበረ ሽፍታ ንክርስቶስ ቀረበ እዩ ነይሩ። ኣእምሮ ግን ኣዝዩ ርሑቕ ነበረ። ዋላ ኣብ ግዜ ሞቱ እቲ ናይ ሞት ህሞት ብዝኾነ ይኹን መንገዲ ነስሓ ኣየዘኻኸሮን። ሰናይ ነገራት ከዋህልል ከም ዝግብኦ እውን ፍጹም ኣየተሓሳሰቦን። በቲ ክርስቶስ ንኣሳደድቱ ዝገበሮ ይቕሬታ ቁርብ እኳ ኣይተተንከፈን። በቲ ብጻዩ ናብ ገነት ንኽኣቱ ዝተዋህቦ መጽዋዓ ኣይቀንአን። ምድሪ እናተናወጸት ኣኻውሕ እናተፈናጨሉ
ኣብቲ ከባቢውን ጸልማትና ነገሰ እኳ እምነት ኣይነበረን። ዋላ ኣብ እዋን ሞትውን እንተኾነ ንዘለዓለማውነቱ ኣዝዩ ሸለሊልዎ እዩ ነይሩ። ፍቕሪ ዓለም ገና ኣይወጸልን ነይሩ። ነዚ ምድራዊ ሕይወት ከመይ ከም ዝደግሞ ጥራይ ይሓስብ ነበረ። ሕዚውን ካብ መስቀል ኣብ ምውራድን ነቲ ዝነበሮ ሕይወት ኣብ ምቕጻልን ንኽሕግዝዎ ደኣ እምበር ካብ ክርስቶስ ይኹን ካብ ብጻዩ ወላ ሓንቲ ኣይደለየን። እዚ ዛንታ እዚ ነቶም ናይ ንስሓ ግዚኦም ዘናውሑ ሰባት ኣዝዩ መሪር ትምህርቲ ዘሰክም ዛንታ እዩ። ንሶም ኣብተን ናይ መወዳእታ መዓልታት ናይ ምድራዊ ሕይወቶም ከም ዝናስሑ እዮም ዝሓስቡ። እዚ መዓዝ ምዃኑ ዝፈልጥ ሰብ ግን የለን። ከምቲ ብጸጋሙ ዝነበረ ሽፍታ ዝገበሩ ብዙሓት እዮም። ከም ናይ ቀደሞም እናተራገሙን እናዓመፁን ሕይወቶም ክቕጽሉ ይደልዩ። እቲ ኣብ ዝኾነ ልምዲ ዝተሸንከረ ሰብ ዋላ ኩናት እንተ ዝወግኦን መንፈሱ ክገድፎ እንተ ዝቐረብን እውን ወልፉ ምኻድ ይጽገም እዩ። ሰብ ንመግቦት ኣምላኽ ተገዚኡ ንጸጋ ኣምላኽ ምላሽ ዘይህብ እንተ ደኣ ኾይኑ ኣብታ ግዜ ሞት እውን ከይተረፈ ሓጢኣት ክገብር ይኽእል እዩ። ሞት ኣብ ዝቐርበሉ ግዜ ብንብዓት ዝሕጸቡ ብዙሓት እዮም። ተናሲሖም ግን ኣይኮኑን። ሞት ካብቶም ዘፍቅርዎም ነገራትን ዓለማዊ ፍትወታቶምን ስለ ዝፈልዮም እምበር ዋላ ኣብ ቅጽበት ሞት ዓለም እያ እተሐጉሶም። ሞት ንሰብ ግድን ናብ ተኣዛዝነት የምጽእ እዩ ኢልካ ኣይትሕሰብ። እዚ ንገለ ሰባት ክምልከት ይኽእል እዩ፣ ንኹሉ ግን ኣይኮነን። ብርግጽ እቲ ብየማኑ ዝነበረ ሽፍታ ነዚ ተጠቒሙሉ እዩ። እቲ ካልኣይ ግን ኣይተጠቐመሉን። ዋላ እቲ ብጸጋም ዝነበረ ሽፍታ ንጎይታ እናላገጸሉን እናወቐሰን ከሎ ብጻይ ግና ተዘከረኒ እግዚኦ በውስተ መንግሥትከ፣ ኦ ጎይታ ኣብ መንግሥትኻ ዘከረኒ እናበለ ምልማኑ ቀጸለ። እግዚአብሔር ነቲ ንስሓ ዝኣተወ ሽፍታ ሸለል ኣይበሎን። ጸሎቱ ንምምላሱን ኣየወላወለን። ምላሹ እቲ ሽፍታ ክሓስቦ ካብ ዝኽእል ንላዕሊ ቀልጢፉ ደኣመፀ እምበር ኣብታ ተቓሪባ ዝነበረት ቅጽበት ሞት ኮይኑውን ኣብ ልዕሊ ምሕረት ጎይታ ተስፋ ኣይቈረጸን ነይሩ። ጎይታ ድማ ብግዲኡ ብርግጽ ይብለካ ኣለኹ ሎሚ ኣብ ገነት ምሳይ ክትህሉ ኢኻ ብምባል ብጽኑዕ ኣረጋገጸሉ። ሕዚ ምሳይ ኣለኻ፣ ድሕሪ ቅሩብ ግዜ እውን ምሳይ ክትህሉ ኢኻ። ኣብ መንጎ ክልቲኡ ኩነታት ግን ብዙሕ ፍልሊ ኣሎ። ኣብ ስቓይ ምሳይ ከም ዝነበርካ ኣብ ገነት ምሳይ ክትህሉ ኢኻ። ኣብዚ ስቓይ ኢኻ ረኺብካ፣ ኣብኡ ግን ምጽንናዕ ክትረክብ ኢኻ። ጎይታ ኣብ ገነት ክብል ከሎ ነቲ ሓደ ገበነኛ እዩ ዝእርሞ ነይሩ። ብህድኣትን ብሕያዋይነትን ድማ እዩ ከምኡ ዝገበረ። ፈያታይ ዘየማን ኣብ መንግሥትኻ ዘክረኒ ዝበለ ክርስቶስ ኣብ ሰማይ መንፈሳዊ መንግሥቲ ከም ዘለዎ ብትኽክል ኣሚኑ እዩ። ከምቲ ገሊኣቶም ሰባት ብጌጋ ዝብልዎ መንግሥቱ ኣብዚ ዓለም እዚኣ ከም ዘይኮነት እውን ኣሚኑ ነበረ። ይኹን እምበር ቅድሚ መዓልቲ ፍርዲ ማለት እውን ዳግም ምጽኣቱ ሰባት ናብ መንግሥተ ሰማያት ኣይኣቱን። ድሕሪ ሞቶም ናብ መጽንሒ ቦታ እዮም ዝውሰዱ፣ ኣመንቲ ኸዓ ናብ ገነት እዮም ዝኣትዉ። ስለዚ ጎይታ ኢየሱስ ክርስቶስ ሎሚ ኣብ መንግሥተ ሰማይ ምሳይ ክትኮን ኢኻ ኢሉ ኣይመለሰሉን። ኣብ ክንድኡስ ኣብ ገነት ደኣበሎ እምበር ዋላ ኣብ መስቀል ከሎውን በቲ ናይ ወትሩ ትሕትና ዝተመልአ ኣተሓሳስብኡ ነቲ ናይ ሕያዋይ መምህርነት ተልእኹኡ ቀጸለ። ንሱ ንሰብ ከይወቐሰን ከይተጻረፈን ጌግኡ ጥራይ ዘመልክቶ መምህር እዩ ነይሩሞ። ንሱ ንዝተቐጥቀጠ ሻምበቆ ኣይሰብርን፣ ነቲ ዝተክኽ ጥዋፍ እውን ኣይጥፍእን እዩ እሞ። ኢሳይያስ ምዕራፍ 42 ቁጽሪ 3። ኣብ ገነት ምሳይ ክትከውን ኢኻ መጽባዓ እዩ። ኣብቲ ካልኣይ ምጽኣተይ ብዓንደ ደመና ምሳይ ክትመጽእ ኢኻ። ኣብ መዓልቲ ፍርዲ ኣብ የማነይ ደው ክትብል ኢኻ። ከምቲ ሕዚ ብየማነይ ዘለኻዮ ሽዑ ድማ ንጻድቃነይ ክትውክል ኢኻ። እነሆ ኣነ እውን ኩሉ መዓልትን ንዘለዓለምን ምሳኻ ክህሉ እየ። እነሆ ኣነ ክሳብ መወዳእታ ዓለም ወትሩ ምሳኻትኩም እየ።
ማቴዎስ ምዕራፍ 28 ቁጥሪ 20 ምናልባት እዚ መጽባዓ እቲ ሽፍታ ንሞት ብሓጎስ ክቕበሎ ኣተባቢዕዎ ክኸውን ይኽእል እዩ። ምስ ክርስቶስ ንክኸውን ዓብዪ ትጽቢት ነይርዎ እዩ እሞ ስለዚ ንሕና እውን ምስቲ ሽፍታ ኾይንና ሞት ክንደይ ባህ ዘብል ነገር እዩ ኦ ሞት ብልዕኻ ኣበይ ኣሎ ክንብል ንኽእል ኢና። ኣብ ኢድ ሲኦል ከናግፎም እየ ካብ ሞት እውን ክብዘቦም እየ ኦ ሞት መቕሰፍትኻ ኣበይ ኣሎ ኦ ሲኦል ጥፍኣትካ ኣበይ ኣሎ። ሆሴዕ ምዕራፍ 13 ቁጥሪ 14 ቀዳማይ ቆሮንቶስ ምዕራፍ 15 ቁጥሪ 55 ሞት ንሓጥኣን እዩ ዘጨንቆም እምበር ነቶም ብተስፋ ዝሞቱ ነቶም ዘለዓለማዊ ሕይወቶምን ኣኽሊሎምን ዝተረጋገጸሎም ነቶም ክርስቶስ ሎሚ ምሳይ ኣብ ገነት ክትህሉ ኢኻ ዝብል ቃሉ ዘስምዖም ደኣ ምንጪ ሓጎሶም እንደኣሉ ጐይታ ኣብ ገነት ምሳይ ክትህሉ ኢኻ ክብለ ከሎ ነቲ ሽፍታ ይቕረ ከም ዝተባህለ ጥራይ ኣይኮነን ነጊርዎ። እታ ካብ ኣዳም ጀሚሩ ተዓጽያ ዝጸንሐት ገነት ከም እንደገና ከም ዝተኸፈተት እውን እዩ ኣውጅ እምበር ገነት እዚ ኩሉ ግዜ ተዓጽያ ነይራ ብሰንኪ እቲ ናይ ውርሲ ኃጢአት ማለት እውን ጥንተ ኣብሶ ንመንፈስ ወዲ ሰብ ተዓጽያ ነበረት። ኣብ ስነ ስርዓት ቀብሪ ነታ እነፋንዋ ዘለና ነፍሲ ነዞም ቃላት እዚኦም ነንብበላ ኦ ጐይታ ከምቲ ነቲ ሽፍታ ዝገበርካሉ ነዛ ነፍሲ እውን ኣፍ ደገ ገነት ክፈተላ። እቲ ነቲ ሽፍታ ዝተዋህበ ይቕሬታ ግብሪ እግዚኣብሔር እዩ። ምኽፋት ኣፍ ደገታት ገነት እውን መለኮታዊ ተግባር እዩ። ጐይታ ኣብ መስቀል ዝገበሮም ንመለኮታውነቱ ዘርእዩ ክልተ ተግባራት ነይሮም። እቲ ሽፍታ ይቕሬታን ክግበረሉን ናብ ገነት ንኽኣቱን ኣይሓተተሉን። ሎሚ ምሳይ ክትከውን ኢኻ እዩ ዝበሎ። እዞም ቃላት ክርስቶስ ብስልጣን ዝተመልኡ እዮም። ዘለዓለማዊ ሕይወት ወዲ ሰብ ንኽውስን ስልጣን ከም ዘለዎ ጻድቕ ፈራዲ እዩ ተዛሪቡ። ኣብዚ ደረጃ እዚ ኮይኑ ድማ እቲ ሽፍታ በታ መዓልቲ ናብ ገነት ንኽኣቱ ወሰነ። ዝኾነ ሰብ ከምኡ ክገብር ይኽእል እዩ? ናቱ ስልጣን ብዝኾነ ይኹን ሰብ ዘይትግበር መለኮታዊ ስልጣን እዩ። ሊቀ ካህናት ይኹን ነቢይ ገነት ናይ ምኽፋት ስልጣን ነይርዎ ድዩ? ፈጺሙ ኣይነበሮን። ኩሎም እቲ መድሕን ክሳብ ዝኸፍቶ ደኣ ተጸበዩ እምበር እዚ መለኮታዊ ተግባር እዩ እሞ ካብዚ ብተወሳኺ ድማ እቲ ምእንታና ዝፈሰሰ ደም ኣፍ ደገታት ገነት ክኸፍተልና ብቑዕ ምዃኑ ዘረጋግጠልና ኣዋጅ እዩ ነይሩ። ብሓቂ ሓይልን ስልጣንን ኣለዎ። ንሱ ምስ ከፈተ ዝዓጹ የለን፣ ንሱ እንተዓጹ ድማ ዝኸፍት የለን። ራእይ ምዕራፍ 3 ቁጥሪ 7 ኢሳይያስ ምዕራፍ 22 ቁጥሪ 22 መፍትሕ ሞትን ሲኦልን ዘለዎ ንሱ እዩ። ራእይ ምዕራፍ 1 ቁጥሪ 17 ክሳብ 18 ኣብ ልዕሊ እዚ መፍትሕ ሰማይን ምድርን ኣለዎ። ነቶም ኣብ ምድሪ ዘለዉ ደቀ መዛሙርቱን ሰዓብቱን ንኽህቦም እውን ሓይሊ ኣለዎ። ነተን ለባማት ደናግል ኣፍ ደገ ዝኸፈተለን ንሱ እዩ። እተን ዓያሹ ጐይታ ጐይታ ክፈተና እናበላ ጸለያ። ማቴዎስ ምዕራፍ 25 ቁጥሪ 11 ነቶም ኣብኡ እምነት ኣሕዲሮም ምስጢሮም ዘካፈልዎ እንተዘይኮይኑ ገነቱ ንኻልኦት ኣይኸፍትን። ከምቲ ኣብ የማኑ ዝነበረ ሽፍታ ሎሚ ምሳይ ኣብ ገነት ክትከውን ኢኻ ዝብል ቃል ክሰምዑ ዝግብኦም እዚኦም እዮም እሞ እዛ ሎሚ እትብል ቃል ከምቲ ገሊኦም ክርስቲያናት ዝኣምንዎ መንጽሒ ስፍራ ከም ዘየለ እተረጋግጽ ቃል እያ። እዚ ብመሰረት ኣስተምህሮ ካቶሊካዊት ቤተ ክርስቲያን ናይ ንስሐ ቦታ ተባሂሉ ይፍለጥ። እቶም ገና ዘይነጽሐ ቁርብ ኃጢአት ዘለዎም ናይ ኣመንቲ ነፍሳት ናብ ገነት ቅድሚ ምክሓዶም ኃጢአቶም ንክሕሱ ዝጸንሕሉ ቦታ ወይ ኩነታት መከራ እዩ። እዚ ኣብ ኦርቶዶክሳውያን ኣብያተ ክርስቲያናት ተቐባልነት የብሉን። ንስሐ ብሕይወት ከለኻ ጥራይ ዝፍጸም ምስጢር እዩ። ካብ ገነትን ሲኦልን ወጻኢ ካልእ ሳልሳይ መጻኒሕ ቦታ እውን የለን ኢልና ንኣምን።
እቲ ገበነኛ ኣብታ ዝሞተላ መዓልቲ እዩ ንገነት ዝኣተወ። ኣብቲ ናይ ንስሓን ምንጻሕን ዝበሃል ቦታ ወላ ሓንቲ ሰዓት ኣይጸንሐን። ብዘይካዚ መንፈስ መዋቲ ክሳብ ሳልስቲ ማለት እውን ሳልሳይ መዓልቲ ኣብቲ ይነብረሉ ዝነበረ ገዛ ከም ዝጸንሕ ነዞም መናፍስቲ ንምስዋግ ድማ ፍሉይ በዓል ክግበር ከም ዘለዎ ዝኣምኑ ኣለዉ። እዛ ሎሚ እትብል ቃል እዚ እምነት እዚ ጌጋ ምዃኑ እውን ኣብሪሃ እያ። መንፈስ ናይቲ ሽፍታ ንሳለስቲ ዝኣክል ኣብ ምድሪ ጸኒሑ ድዩ ወይስ ኣብ ተመሳሳሊ መዓልቲ እዩ ናብ ገነት ኣትዩ? ጎይታ ገነት ምባሉ ሰባት ድሕሪ ሞት ናበይ ከም ዝኸዱ ኣመልኪቱ እዩ። ካብዚ ብተወሳኺ ናይ ኣመንቲ መጸበይት ቦታ ንሳ እያ። እዞም ጻድቃን ፍቕርን ብጻይነትን ክርስቶስ እንዳስተማቐሩ ክሳብ መዓልቲ ፍርዲ ኣብኣ ከም ዝጸንሑ እትገልጽ ቃል እያ። እስከ ድማ ነዛ ሎሚ ምሳይ ክትከውን ኢኻ እትብል ጥቕሲ ነስተንትና። ምስ ጎይታ ምህላውስ ክንደይ ባህ ዘብል እዩ? ምስ ጎይታ ምህላው ኣብ ገነት ካብ ምዃን ላዕሊ ዘሐጉስ እዩ። ወይ ድማ እቲ ኣብ ገነት ዘሎ ዝበለጸ ነገር ምስ ጎይታ ምዃን እዩ። እቲ ጎይታ ቃል ዝኣተወልና እውን እዚ እዩ። ንስኻትኩም እውን ኣብቲ ኣነ ዘለኽዎ ምእንቲ ክትኮኑስ ተመሊሰ መጽአ ናባይ ክወስደኩም እየ። ዮሐንስ ምዕራፍ 14 ቁጽሪ 3። እዚ ቃል እዚ ግን ከመይ ዘድንቕ ቃል እዩ! ብሓያል ፍቕሪ እንጽዕረሉን እንቃለሰሉን ተስፋናን ዕላማናን እዩ። መንፈሳዊ ሕይወትና ኣብ ኩሉን ብኩሉን ምስ ጎይታ ምዃን እዩ እሞ ጎይታ ነቲ ሽፍታ በዞም ቃላት ተሐጐሶ። ዋላ እኳ ስጋዊ ቃንዛ ናይ ስቕለት እንተነበሮ ጎይታ ግን ነቲ ሽፍታ ከረጋግኦ ከዛረቦን ከሐጉሶን ጻዕሪ ገበረ። ጎይታና መድኃኒናን ኣምላኽናን ኢየሱስ ክርስቶስ ንኹሉ እቲ ኣዝዩ ዘሕምም ቃንዛ ዕሾኽ ቁስልታትን መግረፍትን ከኣሎ። ነቲ ገበነኛ ተወፍዩ ሰምዖ፣ ኣዛረቦ፣ ብሓቂ ድማ መረጋገጺ ሃቦ። ፍቕሪ ንዓይ ጣዕመኒ ኣይትብልን እያ እሞ ቀዳማይ ቆሮንቶስ ምዕራፍ 13 ቁጽሪ 5። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ጥቕሚ ርእሱ ኣይድለ። ቀዳማይ ቆሮንቶስ ምዕራፍ 10 ቁጽሪ 24። ብዙሕ ግዜ ስራሕ በዚሕና ከሎ ሰባት ይመፁና እሞ ንርበሽ ግዜ ከም ዘይብልና ነጊርና ድማ ጸኒሖም ንኽምለሱ ነጊርና ነፋንዎም። ኣብ ከምዚ ዝበለ ኩነታት ግና ንጎይታ ንዘክሮ ንሱኮ ዋላ ኣብ ስቅያት መስቀል ኮይኑ እውን ሕዚ ግዜ የብለይን ክሰምዓካ ኣይክእልን ኣይበሎን እዩ። ቃንዛ ስቅያቱ ብዘየገድስ ነቲ ሽፍታ እዝኑ ሃቦ፣ ዘድልዮ ኣቓልቦ ሃቦ፣ ምላሽ ልመንኡ ሃቦ፣ ንልቡ ደስ ኣበላ። ንኹላትና ድማ ዋላ ኣብ መስቀል ኮይንካ እውን ናይ ካልኦት ድሌት ምምላእ ከም ዝከኣል ኣርኣየና። ጎይታ ነቲ ሽፍታ ዝሃቦ ኣቓልቦ ዓሚቑ እዩ ነይሩ። በዚ ድማ እቲ ንሓደ ሰብ ዝውሃብ ኣቓልቦ ልክዕ ከምቲ ንሓደ ጉጅለ ዝውሃብ ኣቓልቦ ኣገዳሲ ምዃኑ ኣርኣየና። ጎና ጎኒ እቲ ንመላእ ዓለምን ንነፍሲ ወከፍ ኣማንን ዝቐረበ መስዋዕታዊ ተግባሩ ጎና ጎኒ እቲ ንኣሳደድቱ ዝገበሮ ይቕሬታ ንድሌት ሓደ ውልቀ ሰብ ትኹረት ሃበ ማለት ነቲ ሽፍታ። ምኽንያቱ ኣብ ጎይታ ክርስቶስ ሓደ ሰብ እውን ልክዕ ከም ጉጅለ ክንክንን ክትትልን ናይ ምርካብ መሰል ኣለዎ እዩ። ዋላ ሓደ ውልቀ ሰብ እውን ክንዲቶም ብዙሓት ረብሓን ኣገዳስነትን ስለ ዘለዎ ክንድኡ ዝኣክል ትርጉም ይወሃቦ። ስለዚ ጎይታና ኢየሱስ ክርስቶስ ወንጌልን እንትሰብኽ ብውልቂ ይኹን ብእኩብ ይሰርሕ ከም ዝነበረ ንርኢ። ኣብቲ ናይ ከረን ስብከቱ 5 እንጀራን 2 ዓሳን ባሪኹ ብዙሓት ከም ዝመገበ ከም ዝተኸናኸነን ምስኦም ከም ዝተሳተፈን ንርኢ ኢና። በተመሳሳሊ መንገዲ ምስ ውልቀ ሰባት እውን ሰሪሑ እዩ። ምስቶም 12 ደቀ መዛሙርቱ ጥራይ ወይ ምስ 3 ካብኣቶም ማለት እውን ምስቶም ናይ ምስጢር ሐዋርያት ዝበሃሉ ጴጥሮስ፣ ያዕቆብን ዮሐንስን ምስ ኒቆዲሞስ፣ ምስ ማርያምን ማርታን ኣብ ገዝአን ኣብ ዒላ ድማ ምስታ ሳምራዊት ሰበይቲ። እግዚአብሔር ነቲ ኣብ መንጎ ብዙሓት ዘሎ
ውልቀ ሰብ ፈጺሙ ኣይርስዖን እዩ። እታ ዝጠፍአት በጊዕ በተን ዝተረፋ 99 ኣባጊዕ ተዓብሊላ ፍጹም ኣይትጠፍእን ኣይትርስዓን እውን። ዋላ ድሕነት መላእ ዓለም ኣብ ሓደጋ እንተዝኣቱ ነይሩ እውን ነፍሲ ናይ ሓደ ገበነኛ እኳ ፈጺመ ኣይምጠፍአትን።